ኣብ ዞባ ዓንሰባ ምዕሩይ ዝርግሐ ዘለዎ ዝናብ ይወቅዕ ብምህላው ኩነታት ዝራእቲ ኣብ ጽቡቕ ደረጃ ከም ዝርከብ ኣመሓደርቲ ንኡሳን ዞባታት ኣብ ዘቃንዕዎ መንፈቓዊ ገምጋም ስራሕ ሓቢሮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ሓረስቶት ንዘሎ ትስፉው ክራማት ብዝግባእ ተጠቒሞም ኣብ ረብሕኦም ብምውዓል ውሕስነት መግቢ ዘረጋግጽሉ ባይታ ንምፍጣር ኣመሓደርቲ ንኡሳን ዞባታት ግቡእ ተረኦም ክጻወቱ ተላብዩ። እቶም ኣመሓደርቲ ብወገኖም፣ ዝተሃንጻ ዲጋታትን ራህያታትን እኹል ማይ ኣዋህሊለን ብምህላወን፣ ዝስተ ማይ ሰብን ጥሪትን ኣብ ምውሓስን ልምዓት ጀራዲን ኣብ ምድንፋዕን ኣበርክቶአን ብቐሊል ከም ዘይግመት ብምጥቃስ፣ ብዘይካ ንኡሳን ዞባታት ሰልዓን ከርከበትን ኣብተን ዝተረፋ ንኡሳን ዞባታት ዝተዘርአ ኣእካልን ጥረታትን ኣብ ጽቡቕ ደረጃ ከም ዘሎ ኣብሪሆም። ኣልማዕቲ ጀራዲንን ኣፍረይቲ ጸባን ህዝቢ ብቐረባ ተጠቃሚ ንክኸውን ይጽዕሩ ምህላዎም ብምልካት ድማ፣ መደበራት ፈልሲ ገለብ፣ ሓልሓልን ሓጋዝን ኣብ ቀረብ ፈልስታት ልዑል ተራ ይጻወታ ምህላወን፣ ኣብዚ ሓልሓል ዝተራእየ ቡን፣ ሜለን ማንጉስን ድማ ዘተባብዕ ውጽኢት ይርከቦ ከም ዘሎ ኣነጺሮም። እቶም ኣመሓደርቲ ንኡሳን ዞባታት ኣብ መወዳእታ፣ ቀጻልነት ዝተሃንጻ ዲጋታት ንምውሓስ ዕምቆት መሰረትን ክድልድል፣ ተጀሚረን ዘይተወድኣ ኣብያተ ትምህርቲ ቆላሕታ ክግበረለን፣ መስርሕ ህንጸት ኮማዊ ሆስፒታል ገለብ ክቀላጠፍ፣ ንተሽከርከርቲ ዘጸግም ዘሎ መስመር ከረን ሓጋዝን መስመር ሓልሓለ ኣስማጥ ሰልዓን ጽገና ክግበረሉ ዝብሉን ካልእን ርእይቶታት ኣቕሪቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ መወዳእታ፣ ንጥፈታት ምእካብ ግብሪ መሬት፣ ጥሪትን ሕርሻን ክሕይል፣ ነበርቲ ሓመልማሎ፣ ሃበሮን ኣስማጥን ኣብ ገማግም ሩባ ዓንሰባ ጀራዲን ብምልማዕ ውሕስነት መግቢ ከረጋግጹ ኣብ ዝካየድ ዘሎ ጻዕሪ፣ ኣመሓደርቲ ንኡሳን ዞባታት ኣበርቲዖም ክሰርሑ ብምዝኽኻር፣ ምምሕዳር ዞባ ክተሓባበር ቅሩብ ምዃኑ ኣረጋጊጹ። ኤርትራ ብዘይተመዝመዘ ሃብታም ባህርያዊ ጸጋታት እትልለ ሃገር እያ። ሓደ ካብዚ ጸጋታት እዚ ድማ ሃብቲ እንስሳታት ዘገዳም እዩ። እዚ ጸጋ እዚ ቀጻልነቱ ንኽውሕስን ንኽስስንን ድማ ጥንቁቕ ዕቃበን ምክትታልን ነፍሲ ወከፍ ዜጋ ከም ዘድሊ እዩ በዓል ስልጣን ኣግራብን እንስሳ ዘገዳምን ዝጽውዕ ዘሎ። ብርሃነ ዓንደመስቀል ተወሳኺ ጸብጻብ ኣለዎ። ኤሪትራ ንዘለዋ ጸጋታት እንስሳ ዘገዳም ብግቡእ ዓቂብካን ኣሰሲንካን ናብ መጻኢ ወለዶታት ንምስግጋሩ ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ኣብ በዓል ስልጣን ኣግራብን እንስሳ ዘገዳምን ላዕለዋይ ክኢላ ምዕቃብ እንስሳ ዘገዳም ኣቶ ፍጹም ሓጎስ ምስ ኤሪና ኣብ ዘካየዶ ቃለ መሕትት ገሊጹ። ብመሰረት መጽናዕቲ ዓለማዊ ዕቃቤ እንስሳን ተፈጥሮን፣ እቲ ኣብ ዓለም ሓደጋ ምጽናት ኣንጸላልይዎ ዝርከብ ኣድጊ በረኻ፣ ካብቲ ብደረጃ ዓለም ከም ዘሎ ዝግመት 400፣ እቲ ኣስታት 300 ኣብ ኤርትራ ዞባ ሰሜናዊ ቀይሕ ባሕሪ ከም ዝርከብ፣ እዚ ድማ ብርቂ ጸጋ ሃገርና ከም ዝኾነ ሓቢሩ። ኣብዚ እዋን እዚ ኣብ ሃገርና ክልተ ዓይነት ዘርኢ ኢራብ፣ ኣድጊ በረኻ፣ ዓጋዜን፣ ሰሳሕ፣ ነብሪ፣ ሓርማዝ፣ መፍለስ፣ ዒውን ካልኦት ዓይነት እንስሳታትን ኣብ ዞባታት ሰሜናውን ደቡባውን ቀይሕ ባሕሪ፣ ዓንሰባን ጋሽ ባርካን ከም ዝርከቡ ዝጠቐሰ ኣቶ ፍጹም፣ እዞም እንስሳታት ዘገዳም ብዝተፈጥረ ሰላምን ምርግጋእን ቁጽሮም እናበርከተ ይመጽእ ስለ ዘሎ፣ በብኸባቢኡ ግቡእ ዕቃቤ ክግበረሎም ኣዘኻኺሩ። ኩነታቶም ዝምልከት ግን ኣብቲ ቀጻሊ ጸቕጢ እዮም ዝርከቡ ማለት እዩ። እንስሳ ዘገዳም ንሕና ብተኻእለ መጠን ክንዕቅቦም፣ ቦታኦም ክንክልል ንፍትን። ምስ ሰባት ዝግበር ግርጭትን ሃድንን ዘጋጥሞም ግን ንኩነታቶም ኣሰካፊ ይገብሮ ማለት እዩ። ንሱ ስዒቡ፣ ሓርማዝ ብሰንኪ ዝስተ ማይን ዝብላዕን ኣብ ጀራዲን ብምእታው ምስ ሓረስቶት ኣብ ቀጻሊ ግጭት እናኣተወ ኣደዳ ሃድንን ሞትን ይኾኑ ከም ዘለዉ፣ ከም ሳዕቤኑ ድማ ኣብዚ ዓመት እዚ ኣብ ከባቢ ገረንፊትን ኣይተርፍን ሸሞንተ ሓራምዝ ተቐቲሎም ከም ተረኽቡ ብምብራህ፣ እዚ ዘሕዝን ፍጻሜ ንኸይድገም ነፍሲ ወከፍ ብንቕሓት ክንቀሳቐስን ጸጋታት ሃገር ክዕቅብን ተላብዩ። ነዚ ዝረአ ዘሎ ግርጭታት ሓርማዝን ሓረስቶትን ንምፍታሕ ካብ 1997 ጀሚሩ 13 ናይ ሕዛእቲ ቦታታት ተለልዩ ክስርሓሉ መደብ ከም ዝተሓንጸጸ ዝጠቐሰ ኣቶ ፍጹም፣ ኣብ ዞባ ሰሜናዊ ቀይሕ ባሕሪ ከባቢታት ቡሬ፣ ዳህላክን ጋሽ ባርካን ቀዳምነት ተዋሂቦ ይስርሓሉ ከም ዘሎ ኣብሪሁ። ብዓለም ደረጃ ንኤርትራ ዘለልዩ ሓራምዝ እዮም። ሓራምዝ ሃገርና ብኣህጉር ደረጃ ክትሪኦም ከለኻ ኣብቲ ዝለዓለ ሰሜናዊ ጫፍ ናይዚ ኣህጉር እዮም ዝርከቡ። ካብ ኤርትራ ንላዕሊ ኣብ ዝኾነ ቦታ ኣይትረክብን ኢኻ ሓርማዝ። ኣብ መካነ እንስሳ ተደይኮይኑ ወይ ከዓ ኣብ ዙ ተደይኮይኑ ኣብ ዝኾነ ቦታ ኣይርከብን። ስለዚ ኤርትራ ናይ ኣህጉርና ዝለዓለ ጫፍ ሓራምዝ ሒዛ ትርከብ። እሱ ጥራሕ ኣይኮነን። ሓደ ሓርማዝሲ እቲ ዝጠልቦ ኣዝዩ ብዙሕ እዩ። ማለት ንመዓልቲስ ኣስታት 200 ሊትር ሰቲ፣ 2 ኩንታል ከዓ በልዕ ወይ ከዓ 200 ኪሎ ግራም በልዕ። ኤርትራ ግን እዚታት ጸጋታት ዘለዎ ሃገር ኣይኮነት። እንታይ እዩ? ኣብ ሓውሲ ደረቕ ትርከብ መሬት እያ። ስለዚ ነዚ ጸዊሮም ዝነብሩ እንስሳ ምህላው ከዓ ከም ሓደ ፍሉይ ይገብራ። እቲ ሳልሳይ እንስሳ ከዓ እዚ ዒው እዩ፣ ኑቢያን ኣይቤክስ ወይ ከዓ ብዋልያ ዘርኢ ኮይኑ፣ እሱ ብዓለም ደረጃ ናይ ምጽናት ሓደጋ ዘለዎ ኮይኑ፣ ኣብ ከባቢ ከርከበት ወይ ከዓ በዓል ዛራ ዝርከብ ዓይነት ዘርኢ። ስለዚ እዚኦም ሰለስተ እዚኣቶም ዓለማዊ ተፈላጥነት ዘለዎም እንስሳታት ኣለውና ንብል ማለት እዩ። በብእዋኑ ብዝካየድ መጽናዕትታት ብዝሒ ሓራምዝ ክሳብ 250 በጺሑ ምንባሩ፣ ክወርዶም ብዝጸንሐ ተጻብኦታት ግን ከምቲ ዝድለ ኣይሰሰኑን ጥራይ ዘይኮነ ይጎድሉ እውን ስለ ዘለዉ፣ ኣፍልጦ ሓረስቶት ናይቲ ከባቢ ክብ ንምባል በብእዋኑ ኣስተምህሮታትን ጎስጎሳትን ይካየድ ከም ዘሎ ድማ ሓቢሩ። መንግስቲ ኤርትራ ዕቃበን ምዕባለን እንስሳ ዘገዳም ንምሕያል ብቁጽሪ 155/2006 ዝፍለጥ ኣዋጅ ኣውጺኡ፣ ብመሰረት ድንጋገን ዓንቀጻትን ናይዚ ኣዋጅ እዚ ዘይሕጋዊ ምቕታል እንስሳ ዘገዳምን ብሕጊ ከም ዝሕተት ይፍለጥ። ብዘሎ ጥሉል ክራማት ኣብ ምምሕዳር ከባቢ ሓሊብ መንተል ንኡስ ዞባ ዒላ በርዒድ እትርከብ ዲጋ ኣፍ ነብሪ 1.8 ሚልዮን ሜትር ኪዩብ ማይ ኣዋህሊላ ከም ዘላ ነቲ ስራሕ ዝከታተል ዘሎ ኢንጂነር መርሃዊ ዑቕቢት ሓቢሩ። እታ መስርሕ ህንጸታ ኣስታት 6 ሚልዮን ናቕፋ ዝወድእ ዲጋ፣ ኩነታት ክራማት ኣብ ግምት ብምእታው ተሪፍዋ ዘሎ ስራሕ ንግዜኡ ደው ክብል ምዃኑ ዝገለጸ ኢንጂነር መርሃዊ፣ ብምምሕዳር ከተማ ከረን ንዝግበረሎም ሓገዝ ድሕሪ ምምስጋን፣ ድሮ ብዘዋህለለቶ ማይ ነበርቲ ሓሊብ መንተር፣ ሻርኪ፣ ሓሰንን ብሱቕን ተጠቀምቲ ኮይኖም ምህላዎም ኣነጺሩ። ሓላፊ ትሕተ ቅርጺ ምምሕዳር ከተማ ከረን ኣቶ ረዘነ ኣርኣያ ኣብ ዝሃቦ ሓበሬታ፣ ዲጋ ኣፍ ነብሪ መርኣያ ናይቲ መንግስቲ ሽግር ስተ ማይ ህዝብን ጥሪትን ንምፍታሕ ዘካየዶ ዘሎ ወፍሪ ምዃኑ ጠቒሱ፣ ህዝብን ህዝባዊ ሰራዊትን ዘካየድዎ ዕማም ውጽኢቱ ኣብ ባይታ ይረአ ከም ዘሎ ሓቢሩ። ካብ ነበርቲ ኣቶ ተስፋጽዮን ዘካርያስን ኣቶ ካሕሳይ ተስፋሃንስን ኣብ ዝሃብዎ ርእይቶ፣ ተወሃሂድካ ምስራሕ ውጽኢቱ ዓወት ምዃኑ ጠቒሶም፣ እታ ዲጋ ትሕተ ባይታዊ ማይ ናይቲ ከባቢ ብምህታም ነበሶምን ንጥሪቶምን ልምዓት ጀራዲንን ክጥቀሙላ ምዃኖም ኣረጋጊጾም። ዓመታዊ ዝካየድ ወፍሪ ልምዓት ተምሃሮ ኣብ ርእሲ እቲ ኣብ ከባቢ ዘለዎ እወታዊ ጽልዋ፣ ባህሊ ዓያይነት ኣብ ተምሃሮ ኣብ ምስራጽ እውን ዓቢ ተራ ከም ዘለዎ ኣብ ንኡስ ዞባ ሃይኮታን ንኡስ ዞባ ዓዲ ዃላን ዝርከቡ ወፋሮ ገሊጾም። ተምሃሮ ንኡሳን ዞባታት ሃይኮታ ንኤሪና ኣብ ዝሃብዎ ርእይቶ፣ በቲ ኣብ ዝተፈላለዩ ከባቢታት ዘሰላሰልዎ ንጥፈታት ምዕቃብ ሓመድን ማይን ረብሓ ናይቲ ወፍሪ ብግቡእ ክፈልጡን ኣገዳስነት ሓባራዊ ዕዮ ክግንዘቡን ከም ዘኽኣሎም ብምብራህ፣ ብዝሓየለ ውዳበ ክደፍእሉ ኣዘኻኺሮም። ነቲ ስራሕ ካብ ዝመርሑ ዘለዉ ኣባል ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ዓብደላ መሓመድን ኣላይ ተምሃሮ መምህር ያሲን ዑመርን ብወገኖም፣ በዚ ናይ ሎሚ ዓመት ወፍሪ ክረምታዊ ልምዓት ተምሃሮ ኣብ ናይ መጋሃጫ ቦታታት፣ ዛላታትን ከትርታትን ከም ተሰርሐ ብምጥቃስ፣ ተኻይዱ ዘሎ ንጥፈታት ኣብ ምውሓስ መግቢ ጥሪት ልዑል ኣስተዋጽኦ ከም ዘለዎ ኣብሪሆም። ብተመሳሳሊ፣ ኣብ ዞባ ደቡብ ንኡስ ዞባ ዓዲ ዃላ ዝተዋፈሩ 650 ተምሃሮ ካብ 6 ሓምለ ጀሚሮም መዓልታዊ እናወፈሩ ሓመድን ማይን ንምዕቃብ፣ ዛላታትን ከትርታትን ካልእ ምስኡ ዝተሓሓዝ ንጥፈታትን ኣብ ምስልሳል ከም ዝርከቡን ዝነኣድ ስራሕ የሰላስሉ ከም ዘለውን ክኢላ ዕቃበ ኣግራብን እንስሳ ዘገዳምን ናብቲ ንኡስ ዞባ ኣቶ ተኽለማርያም ሃይለ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ወፍሪ ልምዓት ተምሃሮ ኣብ ልምዓታዊ ገስጋስ ዓብዪ ኣገዳስነት ከም ዘለዎ ብምጥቃስ፣ ንተምሃሮ እውን ኣብ ንሓድሕዶም ናይ ፍቕርን ምትሕልላይን መንፈስ ከም ዘስርጸሎም ገሊጾም። ምምሕዳር ዞባ ጋሽ ባርካ ብባንድ ምረሻ ከሰልጥኖም ዝጸንሐ 59 መንእሰያት ተመሪቖም ንስራሕ ድልዋት ኮይኖም ኣለዉ። ወኪል ኤሪና ኣካል መብራህቱ ነቲ ስነ ስርዓት ተኸታቲሉ ንዘዳለዎ ጸብጻብ ፍሬን ፍጹም። ምምሕዳር ዞባ ጋሽ ባርካ ናይ ገዛእ ርእሱ ባንድ ምረሻ ንምቋም ብዝወሰዶ ተበግሶ፣ ንልዕሊ ሓደ ዓመት ከሰልጥኖም ዝጸንሐ 26 ደቂ ኣንስትዮ ዝርከብኦም 59 መንእሰያት ኣመሪቑ። ኣብቲ ጽምብል ሓላፊ ምምሕዳርን ፋይናንስን ዞባ ጋሽ ባርካ ኣቶ ዓንደማርያም ገብረመድህን ኣብ ዘስምዖ ቃል፣ ዕላማ እቲ ብወጻኢታት ምምሕዳር ዞባ ዝተኻየደ ስልጠና፣ እቲ ዞባ ንዘካይዶም ህዝባውን ሃገራውን በዓላት ንምምዕራግ ከም ዝኾነ ጠቒሱ፣ እቲ መደብ ንኽዕወት ኣሰልጠንትን ሰልጠንትን ንዘካይድዎ ጻዕሪ ሞጊሱ። ካብ ኣሰልጠንቲ መምህር ተስፋሚካኤል ትካቦ ብዘቕረቦ ጸብጻብ፣ እቲ ግብራውን ክልሰ ሓሳባውን ትምህርቲ ዘጠቓለለ ስልጠና ዓመትን መንፈቕን ከም ዝወሰደ ብምጥቃስ፣ ተመረቕቲ 12 ዓይነታት መሳርሒ ሙዚቃ ብምምላኽ፣ ናይ ምረሻ ባንድ መሰረታዊ ፍልጠትን ክእለትን ኣማሊኦም ንስራሕ ድሉዋት ኮይኖም ከም ዘለዉ ኣብሪሁ። ወኪል ተመረቕቲ ብወገኑ፣ ብልዑል ወጻኢ ንዘምሃሮም ምምሕዳር ዞባ ጋሽ ባርካ ድሕሪ ምምስጋን፣ ኩሉ ዓቕምታቶም ኣወሃሂዶም ብዓጸፋ ስራሕ ንዝተገብረሎም ወፍሪ ከም ዝኽሕሱ ገሊጹ። ኣብ መወዳእታ፣ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ፣ ጸብለልታ ንዘርኣዩ ተምሃሮ ሽልማት፣ ንተመረቕቲ ድማ ሰርቲፊኬት ድሕሪ ምዕዳል ኣብ ዘስምዖ ቃል፣ ሰልጠንቲ ቀሲሞምዎ ንዘለዉ ትምህርቲ ከም መበገሲ ተጠቒሞም፣ ንቐጻሊ ዕቤትን ምዕባለን ብውልቅን ብሓባርን ጻዕርታቶም ከሐይሉ ድሕሪ ምልባው፣ ምምሕዳር ዞባ ጋሽ ባርካ ምክትታልን ደገፍን ክገብረሎም ምዃኑ ኣረጋጊጹ። ኤርትራውያን ነባርቲ ዞባ ደቡብ ኣፍሪቃ ማለት ኣንጎላ፣ ደቡብ ኣፍሪቃ፣ ቦትስዋና፣ ዚምባብዌ፣ ዛምቢያን ካልኦትን 311 ስድራ ቤት ስውኣት ናይ ምንባይ ሓላፍነት ከም ዝወሰዱ ካብ ኤምባሲ ሃገር ኤርትራ ኣብ ደቡብ ኣፍሪቃ ዝበጽሓና ሓበሬታ ኣረዲኡ። ብመሰረት እቲ ናብ ኤሪና ዝተላእከ ሓበሬታ፣ ኤርትራውያን ነበርቲ ኣንጎላ 286፣ ነበርቲ ቦትስዋና፣ ዚምባብዌ፣ ዛምቢያን ካልኦትን ድማ 25 ስድራ ቤት ስውኣት ንምጥዋር ልዕሊ 123,397 ዶላር ናብ ማዕከን ሕድሪ ሰማእታት ኣታዊ ገይሮም። ካብ ህዝብናን መንግስትናን ብቐንዱ ድማ ካብ ስድራ ቤት ሰማእታት ዝዓቢ የብልናን ዝበሉ እቶም ነበርቲ፣ ዕላምኦም ሓላፍነት ምእላይ 500 ስድራ ቤት ንምውሳድ ስለ ዝኾነ፣ ነዚ ቅዱስ ተግባር እዚ ንምቅላል መሳርዖም ኣደልዲሎም ከም ዝንቀሳቐሱ ኣረጋጊጾም። ኣብ 2012 ኣብ ኣንጎላ ዝነብር ኤርትራዊ ዜጋ 50 ስድራ ቤት ሰማእታት ንምንባይ ብዝወሰዶ ተበግሶ 36,000 ዶላር ናብ ማዕከን ሕድሪ ሰማእታት ኣታዊ ምግባሩ ይዝከር።